ሰላም ሰላም ሰላም፣ ከመይ ምሲኹም? ዛረቡ ጋይስ። ሒዝና ኢና እንጀራ ጉዳይ ኢልዋ ደሱ። ሰላም። ኣነ እንታይ ክብለኩም ድልየ መሲልኩም፣ እቲ ጌጋሲ ወላ ሓንቲ ማለት ከምዚ ፍጹም ፍጹማ ብርጌድ ንሓመዱ ኮይንና ተኣኪብናስ። In the Red Sea, where shadows fall, rise, embrace the mystery, and hear the call. ርእይቶ ወይ ትሕቶታት ሲ ደሓር ነቲ ቃልሲ ዝሃርም ሲ ርእይቶ ወይ ትሕቶታት ሲ ሓንሳብ ናብ ሚድያ ስለምንታይ ንመጽእ እያ እታ ክንሃርማ ዘለና? ናብ ሚድያ ካብ ምምጻእ፣ ቅድሚ ሚድያ ምምጻእና ሲ ክንዛተየሉ ንኽእል ብውሽጢ መስመር ዋላ ናይቲ ሰብ ናይቲ ዝሓትት ዘሎን ናይቲ ወንጀለኛ ወይ ገበነኛ ኣብቲ ብርጌድ ንሓመዱ ይሄርመና ኣሎ ንብሎ ዘለና ሰብሲ ብውልቂ እውን ክትረኽቦ ትኽእል ኢኻ። እንታይ እቲ ጉዳይ ኢልካ ትሓትት። ምሕታት ኣይትሕተት ኣይኮን። ዘይምሕታትና እንዲ እቲ ኩሉ ሽግርና ኣብ ኤርትራ እቲ ከምኡ ዓይነት ስርዓት እሱ ስለ ዘየፍቅደልና፣ በቃ መሰላትና ክንጣበቕ ስለ ዘይንኽእል፣ ሓቲትና ክምለሰልና ስለ ዘይኽእል እዩ ቃልስና እኮ። ኣይትሕተት ኣይኮነን፣ ግን እቶም ዝሕተቱ ዋቲ ምሻ ኣሎ። ነቲ ዲሞክራሲ ስታይ ጌርና ይመሲልኩም። በቃ ነቲ ዲሞክራሲ ተጠቂምካስ ዋላ ገበን ትፍጽም፣ ኣብ ርእሲ ሰባት፣ ኣብ ርእሲ መቃለስትኻ ገበን ትፍጽም። ዘይተባህለ ተጸልሞም በቃ ተጸልም በቃ ስኢልካ ልዕል ኣቢልካ ኣምጺእኻ ካበይ መጺኡ እቲ ወረ ዘይፈለጥካ በቃ ጠቂዕኻ ጠቂዕኻ ትገድፎም። ሕጂ እሱ ይትረፍ በጃኹም ኢልናኩም ሕሰቡ፣ ኩላትኩም ተቃለስቲ ኢኹም ሕሰቡ። ምሻሎ ቁሩብሲ ኣማዛዝኑ በቃ እንታይ እያ እዚኣ እንታይ ኮይኖም ደኣ ከምዚ ዋላ ጸላኢኻ ከምጽኦ ክእል እዩ። መጀመርታ መበገሲኡ እኮ ኩሉ ናትና ናይ ጸላእትና እዮም ዘበግስዎ እቲ ነገር ዋላ ብጋህዲ ዋላ ብዘይጋህዲሲ እቶም ንዓና ክሃርሙና ከፍርሱና ዝደልዩ ሰባት ክንህሉ ዘይደልዩና ሰባት እሶም እዮም ዘበግስዎ። እሳቶም ምስ ዘበግስዎ ንሕና ሽዑ እንታይ ንገብር? ነንበድብዶ በቃ በሎ በሎ በል በቃ ሕጂ እንታይ ኮይና ወይ ነቒሕና ኢና ንቃለስ በቃ ቃልሲ ብንቕሓት ቃልሲ ብምስትውዓል ቃልሲ ብህድኣት ገለ ኢና ንብል። እንታይ ኮይና ደኣ እሞ ነንበድብድ ደኣ እሞ እንታይ ኮይና ኢና በቃ ሓንቲ ነገር ካበይ ከም ዝመጸት ከይፈለጥናሲ በቃ ጽቡቅ ጌርና ባዕልና ክስታይ ንኾና በቃ ንሕግዝ ነቲ ሕጂ ኖ ኣነ እኮ ኣነ ኮንኩን ገገኛ ይብለካ ሽዑ እንድሕር ግደፍ ኢልካዮ ኣነ እኮ በቃ ርእይቶ እየ ዝህብ ዘለኹ እታ ዝመጸት ነገር ገለ ከምኡ ይኮነን። መስርሕ ኣለዎ እንዲ ቃልሲ ጥራሕ ስኻ እኮ ቃልሲ እኮ ሰባት ኣይትህረም ኣይትዓምፅ ኣይቲ ማሲ ከምኡ ዓይነት ገበን ኣይትፈጽም ጥራሕ እምበር እቲ ዴሞክራሲ ተጠቂምካ እንድሕር በቃ ሰብ ዘይገበሮ እውን እንድሕር ተጸልሞ ኮይንካ በቃ ንዴሞክራሲ ስለ ንቃለስ ዘለናስ ከም ድላይካ ክትከውን ማለት ኣይኮነን። እቲ ዴሞክራሲ እውን ገደብ ኣለዎ እዩ። በቃ ሕጊ ጌርካ ብሕጊ ጌርካ ኢኻ ሰበ ንስኻ መሰልካ ተረጋግጽ እዩ ዝብለካ ዲሞክራሲ። ሕጊ ጌርካ መሰልካ ተረጋግጽ። ንትዛረቦም ነገራት እውን ሓላፍነት ትወስደሎም ኢኻ። ሓላፍነት ትወስደሎም። በቃ ኣነ ሕጂ ዝኾነ ጌጋ ተገይረ እንተ ብገንዘብ ደ ክቕጻዕ እንተ ብሕጊ ደ እስር ቤት ክቐርብ እንተ ብገለ ድሲ ግድን እዩ ሓላፍነት ክወስደሉ። ሕጂ እሱ ማለት እዩ እቲ ዴሞክራሲ ብሕጊ ትሕተተሉ ነገራት ምግባር ማለት ትገብር እስኻ ዝኾነ ነገር ትዛረብ ትነቅፍ ገለ ግን ሕጊ ይሓተካን ማለት ኣይኮነን። ሰባት ጥራሕ ይሕተቱኻ ብውልቆም በቃ ኣነ ከምዚ ክገብረካ ኣነ ከምዚ ክገብረካ እየ ገለ ጥራሕ ይበሉኻ። በርቲ ሕጊ ክሓተካ ምዃኑ ሲ ዋላ እቶም ተቃለስቲ እውን ሓንሳብ ሓንሳብ ንዝንግዕ ኮይና ዘለና ይስምዓኒ ማለት እዩ። ምክንያቱ ሕጊ ዋትኤቨር ግበር እንድሕር ተጋጊኻ ዋላ ዴሞክራሲ ይኹን ስታይካ ዋላ ኣረኣእያኻ ዋላ መቃልስትኻ ከምኡ ይኹኑ ብሕጊ እዮም ክሓቱኻ። ሕጂ እቲ ንሕተተሉ ነገር ንዓና ዝሃርም ከዓ በቃ ዝያዳ ንቃለስ ኣለና እንዳበልና ሲ ንዓናስ በቃ ጽቡቅ ገይሩ ክብርና እውን ዝቕንስ ነገር ሲ ኣይንግበር። ነስተውዕለሉ ነቲ ነገራት ሲ ካበይ መጺና ነስተውዕለሉ ማለት እዩ። ንርኣዮ ንመርምሮ ዳር መቃልስትና ናትና መራሕቲ ክኾኑ ዝግብኦም ሰባት ገለ ንሓር ጣዕሳይ ጸኒሕካ ሽዑ ድሕሪ 4 ዓመት 5 ዓመት እንታይ ክበሃል እዩ? ኖ ብጌጋ ናትና እኳ እዩ ከምዚ ኮይኑ ክስቶ እኮ ጅግና እዩ ነይሩ ክስቶ እኮ ከምዚ እዩ ነይሩ ክንብል ንኸምኡ ሲ ኣይተብልዎ ማለት ኣይንደፋፍእ ንሰባት። ብጣዕሚ እዮም ዝደልይዋ ከምዚ ዓይነት ነገር። ያ ኤግዛክትሊ ስለ ዝደልይዎ ንሕና እኮ ነቲ መትከልና ኣንጻር ህግደፍ ቃልሲ ከዓ ይነውሕ ፋሕ ይብል ክሳብ ትእከብ። ፋሕ ይብል ኣንጻር ህግደፍ እዩ በቃ ንሕና ኣንጻር እቲ ዓድና ዘሎ። ሕጊ ይንገስ ዓርኪ እንታይ ኣሎ መሲልካ ንሓን ካብቲያ ኢሞሽን ንውፃእ እሞ ኩልና ኣብ ሪያሊቲ ንዛረብ። ንኣብነት ቀደም ሲ መጀመርያ በዓል ንሕና ክንጅምር ከለና እቲ ቃልሲ ገለስ እተን ውድባት ምስ ፀንሓናስ ብስምዒት ንምንታይ ፋሕ ኢልኩም ትቃለሱ ገለ ንብሎም ነርና። ሕጂ እቲ ፕሮግራም ዕዮናተን እንተሪኢኻየን ከዓ ኮፒ ኤንድ ፔስት እያ። እተን ዝቕየራ እተን ሎጎ እታ ስም ኣብታ ላዕሊ ትፀሓፍ ናይታ ውድቦም ገለ ነገር ቴክኒካሊ ኣሬንጅመንት ዝገብሩ። The whole entire ናይታ ስታይ እንተሪኢኻ ናይታ ፕሮግራም ዕዮ ግን the same እያ። ሕጂ ኣብዚ ህግደፍ ዝመስረቶም ሓይልታት ክህልዉ ይኽእሉ። እቶም ናይ ብሓቂ ፖለቲካል ኢንቲቲ ናይ ገዛእ ርእስኻ ኣለካ ኮይኑ ትወዳደር። ሕጂ ዲሞክራሲያዊ ትበሃል። እዚ ንሕና ነካይዶ ዘለና ቃልሲ ብኸፊሉ ዲሞክራሲያዊ ኣይኮነን። ዳላ። ፍሪደም፣ ንስኺ ዲኺ ሚት ጌርክን ዘለኻ ዕርየ እሞ። ኖ ኖ፣ ኣነ ሚት ኣይገበርኩልክን። ካልኦት ኣድሚን እንድዮም። ኣነ ብዙሕ ደሓን እየ። ብሎክ ገለ ኣድሚን ክስታይ ኣይገብርን። ኣይትጻረፋ ባህ፣ ኣሕዋት ኢኽን እኮ። ባዕላ እኮ እያ። ጸኒሐ ኣብ መንጎ ክኣትዎ ይደለኹ። ዋ፣ እታ ዓደቦይ እስከ ኣንታ ዓዲ ወደይ። ኣዋልድ እንዲኽን ከምዚ ዓይነት ሕማቕ መዘረባ። ባዕላ ትፈልጥ፣ ባዕላ እኮ እያ ጽሒፋትለይ፣ ኣነ ኮንኩን ጽሒፈላ። ግደፎ ናይ። ኦኬ። በል። ኤንዶ ሚት ግበር እየ ነተን ዝጸርፋ ዘለዋ። ሕጂ ደሓን ክንቅጽላ ፍሪደም ሓፍተይ። ሕጂ እንታይ ክብለካ ደልየ፣ እቲ ኮመን ሰንስ እዩ እቲ ወሳኒ ማለት እዩ። ኣነ ዝመስለኒ ዘሎ ግን ሕጂ ሕጂ ብፍላይ ከስተብህለሉ ከለኹ ስለምንታይ ገለ ኢለ ክምርምር ምስ ጀመርኩ፣ በቃ እቲ ኣብ ነንሕድሕድና እቲ ሪስፔክት ገለ እቲ ኩሉ እቲ ከይዲ ባዕሉ እቲ ቃልሲ ክትሪኦ ከለኻ በቃ ሓደ ንሓደ ዓብሊሉ ክወፅእ፣ በቃ ነቲ ሓደ ከም መቃልስቱ ከማን ኣይርእዮን እዩ፣ ከም መወዳድርቱ ከማን ኣይርእዮን እዩ። በቃ ዓብሊሉ ክወፅእ፣ ዓብላሊ ከዓ ኩሉ ግዜ ዓመፀኛ እዩ ዝኾነ። ኦኬ። ስድታት። ሕጂ ንባዕልና ነንባዕልና ጥራሕ ተዓጋጊብና ለውጢ ክነምፅኡን ኣይንኽእልን ኢና። ስጋብ ሕጂ እዚ ማለት እቲ ዝደሓረ ተቃውሞ ኣብዚ ዓለምና ዘሎ እዚ ናይ ኤርትራውያን ተቃውሞ ናትና እዩ ማለት እዩ። ዝደሓረ ከመይ እንተኢልኩምኒ ኣብ ከባቢና ዝመፀ ለውጥታት ረኣይዎ፣ 2013 14 ቅልጡፍ ዝኾነ ናህሪ ይኸይድ ነይሩ። ኦኬ፣ ሕጂ ቅልጡፍ ዝኾነ ናህሪ ኸይድ ነይሩ። ኣብ በዓል ግብፂ ዝመፀ፣ በዓል ቱኒዝያ፣ በዓል ገለ። Hold on. እንታይ ደኣ ሓሳብ ከይወድእ ሚት ጌርኩሞ ዳ? ባዕለይ በዚ ስለ ዝኣተዎ ንሰብ ሕጂ ኣብ ከባቢና ዘሎ ረኣይዎ ኩሉ ማለት እዩ። ትኽእል ኢኻ ብብዙሕ መገዲ ክትሪኦ ትኽእል ኢኻ፣ ግን ባዕሉ እቲ ተቃውሞ ደንበ ኤክስተርናላይዝ ዝገብር ነይሩ። ኣብቲ ከይዱ ኤክስተርናላይዝ ዝገብር ነይሩ። እተን ቤዝ ዝበለ ኣነ ሕጂ ኤክስተርናላይዝ ምግባር ንኣብነት ኣብ ውሳኔ ናይ ሃገር ክሓልፍ ከሎ፣ ኣብ ሕሉፍ ታሪኽ፣ ኣብ ህሉው ኩነታት ከዓ ንዝገጥሙ ነገራት ኣብዚአን ኤክስተርናላይዝ ዝገብር ባዕሉ ነቲ ስርዓት ሲ ዝያዳ ሓላፍነት ሂቦ ባዕሉ ከይትረድኦ ናይ ህዝቢ ውፅኢት ምስ ስርዓት ኣይትቦን ኢኻ። ንኣብነት ሕጂ ነዊሕ ግዜ ብዛዕባ እቶም መትከላት ናይ ሕብረተሰብና ባዕልና ኢና ኢግኖር ንገብሮም ነይርና። ንሱ ከዓ ግን ባሪካ ትህቦ ማለት እዩ። ሕጂ እዚ ጌጋ ርድኢት እዩ። ንኣብነት ናፅነት ሲ ኢሳያስ ሓደ ውልቀ ሰብ ዋላ ኣይዲዮሎጂ ከማን ናቱ ኣይኮነን። ርኢኻ ንሱ ተን ፀይቂ ዝኾነ ኣይዲዮሎጂ ብሃይንድ ዝኾና ዘይረኣያ ነገራት ንሳተን ጥራሕ ሒዙ መፂኡ እዩ። በቃ መዝገብ ሒዙ ነዚ ሓይሊ እንዳቆረፀ እዩ መፂኡ። እቲ ነቲ ዓወት ዘምፀ ኣይዲዮሎጂ ግን ናቱ ኣይኮነን። ከምኡ ነይሩ ተዝኸውን ኣብዚ ሕጂ ደረጃ እውን ኣይምበፅሐን ነይሩ። ነዚኣ ሕጂ ገምጋም ተድልያ እያ። ዋላ ናይ ህዝባዊ ግንባር ሲ ባዕልና ክንግምግሞ ንኽእል ኢና። ብዝነበሩ ድዩ ብከዳ ድዩ ብታሪክ ድዩ ገለ ኣሰኒና ባዕልና ክንፍርጆ ይግባኣና ንኢሳያስ ምስ ጉጅልኡ ማለት እዩ። ሕጂ ነዚኣ ኣሕሊፍና ንዎ ናቱ ንገብራ። እታ ናፅነት ናቱ ጌርናያ። በቃ እቲ መስዋእቲ እቲ ገለመለ ናይቲ ሕብረተሰብ እቲ ኩሉ ፃዕሪ ዝነበረ ገለ የለን፣ ጠፊኡ ማለት እዩ። Which is externalized ኮይንና ኣለና። ሓደ ኣብ ውሳኔ ናይ ሃገር ተሳትፎ ዘይምህላው፣ ንኣብነት ኣብዚ ናይ ዶባት ድዩ ናይ ገለ እሱ ክገብረልካ ትፅበ፣ እንድሕር ክገብር ትፅበ ኣለዮ ኮንካ ክገብረልካ ሕብረተሰብ ሞቢላይዝ ጌርካ ናባኻ ክተምፅኦ ክትሕድጎ ክትክእል ኣለካ። ናቱ ምዃንካ ክትነግሮ ክትክእል ኣለካ። እንድሕር ንዕኡ ኣንፃሩ ኬድካ ወይ ከበልፀካ እዩ ወይ ዋላ እውን ድሓን ባላንስ ንግበሮ ነቲ ፓወር፣ መን እዩ ክስዕር። ሕጂ ፓወር ባላንስ እንድሕር ኮይኑ ሓመድ ኢኻ ትጋበር፣ ማዕረ ኢኻ ትፀንት ማለት እዩ። ሕጂ እዚኦም ነገራት እዚኣቶም እንድሕር ክነግረካ እንዶ ድሓን ኣብ መንጎ ከዓ ከምዚ እዚ ናትና ተቃውሞ ሲ ተረዲኻኒ፣ እቲ ናይ ኤርትራዊ ወፅዓ ሲ እቲ ተቃውሞናስ እቲ ሕጂ እንደልዮ ዘለና ኢመርጀንሲ ፍታሕ ሲ እቲ ድሓር ሕጂ ናይ ነዊሕ ደብሽ ሕጂ ብዙሕ በቃ እቲ ብስለት ኣለዎ እንዲ እቲ ዘረባኻ ናይ ነዊሕ እንዲኻ ትዕልል ገለ ገለ። እቲ ናትና መንእሰይ ፖለቲካ ወላ ሓንቲ ፖለቲካ ፍልጦ የብልና። በቃ ተቃወምቲ ኢና፣ ነቲ ስርዓት ክወርደልና ንደሊ፣ ነቲ ዘሎ ፀገማት ክንፈትሕ ስለ ንደሊ ሲ ነቲ ንደሓር ዝመፅእ ሽግር ስለ ዘስግኣኩም ድዩ ማዕረ ክንድኡ ትመራመሩሉ ዘለኹም? መጀመርያስ ሕጂ ንኣብነት በርጌድ ንሓመዱ ምስ መፁ እቲ ዝነበረ ዋላ ሕጋዊ ዋላ ይኹን እቲ ዝግበር ዝነበረ ግን ከኣስ መፈራርሒ ናይቲ መንግስትን ናይቲ ደገፍቲ ህግደፍን ኮይኑ ነይሩ። ሕጂ ግን ረእዮ ኣብ ምንታይ በፂሑ ኣሎ? ምክንያቱ ኣብ መንጎና ስምምዕ ስለ ዘይብልና። ንምንታይስ እቲ ቀዳማይ ንደልዮ ቀዳማይ ረድኤት ዝደልዮ ዘሎ ህዝቢ እቲ ወፅዓታት እቲ ገለ ዘይንፈትሕ ቀዲምና? ዳሕራይ እቲ ፖለቲካ ትምህርቲ ስለ ዘድልዮ፣ ኣፍልጦ ስለ ዘድልዮ፣ እቲ ፍታሕ ምስ መፀ፣ እቲ ናይ መንግስቲ ምውዳቕ ድዩ ገለ ድዩ ምስ መፀስ ብድሕሪኡ ዘይሕሰበሉ? እቲ መንእሰይ ከ ነዚ ነገር እዚ ይርድኦ ዶ? ምስቲ ባክግራውንድ ናይ ዓድና፣ ምስቲ ዘይነበረ ኣፍልጦ የለን፣ ናፅነት ኣይነበረን ኣብ ዓዲ ሲ፣ ተረዲኻኒ? እቲ ርእሱ ምስቲ ዘለዎ ወፅዓ ክርድኦ ክፅመሞ ይኽእል ዶ? ሕጂ ደባይ፣ ሓንቲ ንእሽተይ ነገር ክበካ ከለኻ ድሓነ እንታይ መሲልካ? ሓፈሻዊ ንሕና እቶም ኤርትራውያን ንባል ማለት እዩ፣ ምሻሎ ከምዚ እቲ ፖለቲካ ሲ፣ ፖለቲካ እንታይ ድሓን ወላ ኣብ ዝኾነ ሃገር እንድሕር ከይድካ ኣንጻር ሓደ ሓይሊ እንድሕር ትቃለስ ሃሊኻ ናቱ ክብርታት ክትዕቅብ መሰልካ ኣይኮነን። እንታይ ደኣ ትቃለሶ? ክብርታት ናቱ ትዕቅብ ተኮይንካ ክትቃለሶ ይብልካ ክነግረካ። ሕጂ ኢሳያስ ጥራሕ ንብል ተሊና ከዓ ምቅላስ ይትረፈና። ፈቲኹም ጸሊእኹም ኩልኹም ተቃለስቲ፣ ኢሳያስ ንበይኑ ዋላ ሓንቲ ይገበረናን። ኩላቶም ኣባል ህዝባዊ ግንባር ዝነበረ ኩሉ መሪሕነት ንዓና ደኪርና፣ ኣሲርና፣ ኣሰዲድና፣ ኣዴታትና ወዲ ክነምጻ ተባሂለን ኣብ እስር ቤት ከይደን፣ ኣዴታትና ተሃሪ እስር ሰዓት ክነግረካ ኣነ በቃ ጽቡቕ ነይሩ ተዝኸውን እቲ ናቱ ኣካይዳ። I proud it። ብጣዕሚ በሊሕ ስርዓት እዩ። ፈቲና ጸሊእና ክንቅበሎ ዘለና። ንጸላእቱ ዋላ ሓንቲ ነገር፣ ንሕና ኤርትራውያን ስለ ዘይኮንና ድዩ ትግራዎት ዝብለና ደኣ እሞ? ወይ ኤርትራውያን ስለ ዘይኮንና ድዩ ጅሃድ ዝብለና? ወይ ኣይኮነን፣ ጸላእቱ ምዃኑ ኣቐሚጥና ስለ ዘሎ እዩ። As it is ክነግረካ፣ ከምኣ ከኣ እስኻ ነቲ ስርዓት ጸላኢ እዩ ኢልካ እንድሕር ኣቐሚጥካዮ፣ ናቱ ክብርታት ክትዕቅብ ኣይትቃለስ። በቃ፣ ዋላ ሓንቲ ምቅላስ ተቃለስ፣ ባቤነ ብደስ ዝበለካ፣ ግን ቃልሲ ይኮነን ማለት እየ። ተረዲኻኒ? ካብተን ደሓን፣ ኣነ ክነግረካ ደሓን። ክብርታት፣ ስማዕ ደሓን ክነግረካ፣ ስማዕ እሞ ክነግረካ ደሓን፣ ደብሽ። ምክንያቱ ብዛ ኣጀንዳ ክኾነና እንዲ ሕጂ ካብ ባዕልና ኣጀንዳ ከይንቦም እቶም ጸላእትና ክሕጽረልካ፣ ዝኾነ ፖለቲካዊ ሓይሊ ለውጢ ከምጽእ እየ ኢሉ ዝቃለስ ንብቕድሚኡ ዝነበረ ንሕና ስማዕ ደሓን፣ ብዛዕባ እቲ ልእላውነት ገለ እሱ ዘደራድር ኣይኮነን። ክብሪ ህዝቢ ዘደራድር ኣይኮነን። ወላ ሓንቲ ኣብ ልእላውነት ተቃወምቶ ብርጌድ ንሓመዱ ሲ ናይ ኤርትራ ልእላውነት ገለ መለ፣ ንሱ ይኮነን ጸገምና። ንሕና ኣብ ኤርትራ ወፅዓ ኣሎ። ኣብዚኣ እሞ ሕዘን እሞ ኣነ ንስኻን ስለ ዘለና ሕጂ ንስኻ ደሓን ክነግረካ ደበሳይ፣ ናይ ክብርታት ናይ ህዝባዊ ግንባር ክዕቀብ ዲኻ ደልዮ? ኦኬ፣ ሪኻ፣ እዚኣ እኳ ሕጂ እታ፣ እፌፍ፣ እዚኣ እኳ እታ ሕጂ፣ እዚኣ ንባዕላ እዛ ሕጂ ትብላ ዘለኻ ሕቶ፣ which is እዚኣ ተባእስ ኣብ ዘላ ሕጂ። እዎ፣ ግን ኣነ ደሓን ክነግረካ እየ። ሓንሳብ፣ ኖ፣ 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 ኣይትጋገሞ። እንታይ ሕጂ ንስኻ ምጋገ? ደበሳይ ምስ እንድኻ ትደልያ፣ ሕጂ እንታይ ደሊኻ ኣለኻ ንስኻ መሲልካ? Yes or no፣ በቃ፣ እወ፣ ኣይኮነን፣ ኖ፣ ርኢኹም እወ፣ ግን ንምንታይ መሲልክ? ንምንታይ መሲልካ? ብመሰረቱ ዝትብሎ ዘለኻ ሲ ጌጋ እዩ፣ በቃ። ኣይ፣ እሞ ጌጋ ተኾይኑ ስብለካ ኣለኹ። ምኽንያቱ ስለምንታይ ጌጋ ክኸውን ኣሎ መሲልካ? እምንኒ። መጀመርያ ኣብ ፖለቲካ yes or no ኢልካ ትምልስ ንኻ። እንታይ እዮም እቶም ንስኻ ክብርታት ናይ ህግደፍ ናይ ኢሳያስ ትብሎም ሲ እንታይ እዮም? እስኪ ግለጾም፣ ሜንሽን ግበሮም። Can you mention them? ንሕና ክኾኑ ኣለዎም ንብሎም ናይ ኢሳያስ ክብርታት ሲ እንታይ እዮም? ንሰን እሞ ግለጸለይ መጀመርያ። እዛ ብዕፉን ብሽፉኑ ዘይኮነታ ጉዳይ ከም ዘላታ ግለጻ ንሳ። Thank you። ከም ዘላታ። ሕጂ እተን ክብርታት ናይ ሃገር ትብሎም ከ ኣየኖት እዮም? ፈላሊኻ እሞ ነዚኦም። ኣንታ ደሓን፣ ደሓን፣ ዋላ ደበሳይ ሓንቲ ክብርታት እሞ ዘየለ፣ የለን እኮ ሕጂ። ጽናሕ እሞ፣ ጽናሕ እሞ ደሓነይ፣ ደሓን ሓንሳብ እሞ ጽናሕ ክረድእ። ኣነ ክነግረካ ናይ ህዝባዊ ግንባር ክብርታት ንኣብነት ናጽነት ትብል ኢኻ ኣምጺኦም 91፣ ስዋኣት፣ ገለ ባንዴራ፣ whatever እዚኦም እዮም እኳ ናቶም ኣርማና ሰንደቕ ዕላማና ኢሎም ዝቐምጥዎም ዘለዉ፣ ተረዲኻኒ? ሕጂ እስኻ ለውጢ እንድሕር ከተምጽእ ናብ ኢትዮጵያ እኮ መጺኦም ክነግረካ። ወያነ ንኢትዮጵያ ዳ ሕማቕ ገይርዋ ድዩ ወይ ዝነበረ ኢህኣደግ ዝበሃል መንግስቲ ንኣብነት እየ ከምጸልካ፣ ናብኡ ክኸይድ ስለ ደለኹ ይኮንኩ። ግን ብልጽግና እንታይ ኮይኑ እዩ መጺኡ? ኣንጻሮም ስለ ዝኾነ እቲ ዕላማ ብሰላማዊ መንገዲ እኳ እዩ መጺእዎም። ብኖርማል ኣብ ፓርላማ ተደራዲሩ እዩ ደይቡ ናብ ስልጣን። ግን በቃ ኣንጻሮም ስለ ለውጢ ከምጽእ ደልዩ ስለ ዘሎ ኣብቲ ኢትዮጵያ ዝበሃል ሃገር እቲ ናይ ክብርታት ናይቲ ኢህኣደግ ዝበሃል ዝነበረ መንግስቲ ክዝክሮ ይደልን እዩ። ተረዲኻኒ? ኣይ፣ ንዖም ሕጂ እንታይ ይበሃል ኣይመሲልካ? ንስኻ እንድሕር ማለት ለውጢ እንድሕር፣ ለውጢ ደሊና እንድሕር ለውጢ ሲ በቃ ነቲ ሕብረተሰብ ንሕና ከኣ እሞ፣ እቲ ለውጢ ንቃለሰሉ ዘለና ርኡይ እዩ። ርኡይ ለውጢ በቃ ሕጊ ይብልናን፣ ቅዋም ይብልናን፣ ባይቶ ይብልናን፣ ናቲንግ ይብልናን። ኣብ ኤርትራ ወላ ሓንቲ ነገር እቲ ስርዓት ዘረጋገጸልና ነገር ሲ የለን። ሓደ ቅድመና ሓደ ደርጊ ዝበሃል ገዛኢ ነይሩ፣ ካብ ኤርትራ ወጻኢ ዝመጸ ማለት እዩ። ካብ ኤክስተርናል ናይቲ ሃገር ዝመጸ ገዛኢ ነይሩ። ደሓር ሕጂ እንገስ ሓንቲ ሕቶ ክሓተካ ኣብኡ ከለኻ ትማልኣ። ንኣብነት ኢሳያስ፣ ኣብ 93፣ ደሓን ድሕሪ ናጽነት ክሳብ 94 ገለ ዝነበረ 95 ሽዓ መይቱ ነይሩ እንተዝኸውን እንታይ ምተጸበኻ? I don't know፣ እንታይ ይፈልጥ ማ ንኣምላኽ ድየ እንታይ ክጽበየ እሞ እንታይ ከም ዝገብሩ ይፈልጥን እየ ኣነ። ኮይኑ መይቱ ሲ ከይመተ ከሎ እኳ ኣየለን እዩ ስለ ስለምንታይ ምእንቲ ክዛረበካ እየ፣ ስለምንታይ እዮም ዋላ ሓንቲ ዘይኮኑ? ኢሳያስ ጥራሕ ኣይኮነን እቲ ጸገም። ኢሳያስ ዋላ ኣብ 93 እንተዝመውት፣ ኩሎም ዋላ እዞም ሕጂ ተኣሲሮም ዘለውን፣ እቶም ገሊኦም ሃዲሞም ዕድል ረኺቦም ወጺኦም ዘለውን፣ ገለመለ በቃ ኩሎም ተኣኻኺቦም ህዝባዊ ግንባር ሃፍታም ኤርትራዊ ንኸይህሉ እዮም ዝሰርሑ። በቃ እነግረካ።